ንሰማማዕ ንእሽተይ ሓበሬታ ስለ ዘለና። ሕጂ እንታይ እያ ትብል እታ ኣብዚ እታ መኪና ስጋዕ ትመጻና ሲ፣ ኣብዚ ዘለና እታ ክንድዚ ደራዕ ዝወጠና ሲ፣ ንኹሉ ንህዝቢ ነቲ ኣሕዋትና ኣብ ደገ ዘሎ ሰብ ብኢንተርነት ሸር ክንብሎ ሲ፣ ኣብዚኣ ንእሽተይ ሓበሬታ ከነሕልፍ ደሊና ማለት እዩ። ሕጂ እቲ ሓበሬታ እንታይ እያ ትብል? ንሕና እዞም እስራኤል ዘለና እቲ ዝተገብረ ናይ ቅድም ኩሉ ህዝቢ ርእይዎ ኣሎ ማለት እዩ። ኣብ ነፍሲ ወከፍ ዓለም ዘሎ ህዝብና ርእይዎ ኣሎ። ሕጂ እታ ተድልየና ነገር ነታ ተሪፋትና ዘላ ከመይ ጌርና ንስራሓያ? እንድሕሪ ጀሚርካዮ መፈጸምትኡ ከተርእዮ ኣለካ እምበር፣ መወዳእታ ካይበጽሐ ንሕና ቅሳነት የብልናን ማለት እዩ። ስለዚ ሕጂ ንኩሎም ህዝቢ ዓለም ኣሕዋትና ሓግዙና ንብል ስለ ዘለና ብሓፈሻዊ ብዓዲ መልክዕ፣ እቲ ሓበሬታ ከኣ ብዛዕባ ቤተክርስትያን ማለት እዩ። ቤተክርስትያን ተሰሪሑ ካንሸሎን ተወዲኡ ኣሎ። እተን ተሪፈናና ዘለዋ ኸ እንታይ ንግበር እዩ ዘዘራርበና ዘሎ። ብአን ክንዛረብ፣ ሕጂ በረቐ ክዛረባ እታ መልእኽቲ። ሓፈሻዊ እቲ መልእኽቲ ናብ ዓለም ዝሓልፍ ብበረቐ ክመጽእ እዩ ማለት እዩ። ሕጂ ጽን ኢልና ንስማዕ ኩልና ሓንሳብ። ሕራይ ደሓን፣ ኣነ ከም ግጥሚ ትመስል ልእክቲ ኣላትኒ ማለት እዩ። ወረቐት ኣይትረኣዩ፣ ቁም ነገር ረኣዩ። ዝኾነ ሕጂ እታ ግጥሚ፣ ደቂ ማርያም ከይማ እንድያ ትብል። ደቂ ሌሶ ዓደይ ከመይ ኣለኹም? መን ኣሎ ዝዳረግ ምሳኹም? ኣብ ኩሉ ኩርናዓት ዓለም ዘለኹም ለባማት እንዲኹም፣ ለዋሃት ናይ ቀደምኩም፣ ከመይ ኣለኹም ዝዓበኹም ዝነኣስኩም? እወ ኣታ ትኽል ኣቢልኩማ እታ ተበትኩም፣ ይምርቑ ኣለዉ ኣቦታትኩም፣ ይዕልላ ኣለዋ ኣዴታትኩም፣ በቲ ዝገበርኩሞ ኣበርክቶኹም። ኦ ደቂ ዓደይ፣ ደቂ ማርያም ከይማ ትሕልወና ኣላ ከም ቀደማ። ኣብ ራህዋና ይኹን ኣብ ጸገምና፣ ምድረ በዳ ሲና ልብያ ብኣኣ ሰጊርና፣ ክብርን ምስጋናን ምስ ወዳ ይኹና። ኣታ ንሕጉሳ እስከ ንክብርቲ ኣዴና፣ ኢደ ኢድካ ንበል ከም ቀደምና፣ ወፊርና ክንኣቱ ናብ ስድራና። ደቂ ሌሶ፣ ደቂ ሌሶ፣ ደቂ ዓደይ ክቡራት ዘርኢ፣ ንቑሓት እንድኹም ትሓስቡ ናይ መጻኢ፣ ጌርኩሞ ኢኹም ዝበዝሐ ወጻኢ፣ ኩሉ ከባቢና ሒዝዎ ቅዱስ ቅንኢ፣ ንሶም እውን ጀሚሮም ኣለዉ ክገብሩ ወጻኢ። ብሩኻት ኣሕዋተይ ደቂ ማርያም፣ ደቂ ማይ ወሳኒ፣ ንከባበር እስኪ ንፋቐር ነሳኒ፣ ጽሩይ ማይ ክንሰቲ ናይ ክህነት ወይኒ፣ ኣነ ዝብለኩም ጽን ኢልኩም ስምዑኒ፣ ስምዑኒ። ንሳ እያ መንገዲ ናይ ጽድቂ መድሃኒት። ሌሶ ዓደይ ሰብ ግርማ፣ ሰብ ዕላማ፣ ታቦትኩም ቀሪባ ተዛዚማ፣ ንወንጨፍ ንቕድሚት ከም ፈለማ፣ ጽሩይ ማይ ጽማቕ ኢና፣ ጽቡቕ ኢና ዘለና፣ ኣሕዋተይ ሰብ ግርማ። ንእሽተይ ተሪፋ ኣላ ንሳ ድማ፣ ቤት ሓራሳት ምስ መኽዘን ማይ ንዛዝማ፣ ኣብቲ መመረቕታ ሊቃውንቲ ክዝምሩ ዋዝማ። ሓደራ፣ ሓደራ፣ ክቡራት ዓድና፣ ቀሪብና ኢና ተዓዊትና፣ ቤት ሓራሳት ዝዝም እንተቢልና፣ ብሓጎስ ክንዝምር ናብ ክቡር ፈጣሪና። ዓወት ንደቂ ማርያም ከይማ። ሕጂ ኣብኣ ከለኹ ኣስዕብ ኣቢለ እንታይ ኢና ክንብል ደሊና ማለት እዩ። ልክዕ ንሕና ማለት እዩ ኮሚተ ስለ ዝኾንና ኢና ኣብ ቅድሜኹም ደው ኢልና ዘለና እምበር፣ ካባኹም ስለ ዝለበምና ወይ ከዓ ካባኹም ስለ ዝነቃሕና ኣይኮንናን። እንተኾነ ግን ሕጂ ልክዕ ንሕና በጺሕናዮ ዘለና፣ እቲ ቅድም ኣኼባ ጌርና ኢና። ኣኼባ ጌርና፣ 700,000 ናይ ኢዶም ኢሎምና፣ ካልእ ካብ ባዕልና ክንገብሮ ኢሎምና፣ 600,000 ተበጺሑ። ብዛዕባ እታ ቤት ሓራሳትን መኽዘን ማይን ማለት እዩ። ግን ኩሉ ማለት፣ ኣኼባ ጌርና እውን ንሕና ከቢሩና ከም ዘሎ እውን ፈሊጥና ማለት እዩ። ሕጂ እውን ንጽዕር ኔርና፣ ልክዕ ምስቶም ኮሚተ ተራኺብና፣ ሕጂ ናይ መወዳእታ ማለት እዩ። ካብቲ ዝነበረስ መሊሱ ደኣ ከቢሩና እምበር ኣይሓሰረናን ዘሎ። ሕጂ ግን ንሕና ኣብ እስራኤል ዘለና ልክዕ ከምቲ ከም ማይን ጸባን ምህላውና ይርድኣና እዩ። እንተኾነ ግን እቶም ኣብ ደገ ዘለዉ ኣሕዋትና ብስዑድያ ይኹን፣ ብኣውስትራልያ ይኹን፣ ብኣመሪካ ይኹን፣ ብኤውሮጳ ይኹን፣ ከምኡ እውን ኣብ እስራኤል ዘለና ብኩላህና ማለት እዩ። ልክዕ ኢደ ኢድካ እንተኢልና ሕጂ ነታ ተሪፋትና ዘላ ደቂ ሌሶ ዓድና ብሓቂ ንሕና ኢና ጀመርቲ፣ ንሳቶም ከኣ፣ እቶም ከባቢና ከኣ ቅዱስ ቅንኢ ሒዝዎም ኩላቶም ክሰርሑ ጀሚሮም ኣለዉ። ከምታ ናይ መጀመርያ ዝነበርናያ ብኩሉ ኩርናዓት ዓለም ዘለና ከኣ ንሕና ብልክዕ ሕጂ እውን ከም ቀዳማይ እግሪ ሕጂ እውን ንዳሕረዋይ ማለት እዩ ክንውንጨፍ ከም ዘለናን ሕጂ እውን ብደገ ዘለዉ ካብታ ኣብ ካምፕ ዘሎ ካብተን ዝወሃብኦ እቲ ዝሰርሕ ዘሎ ካብተን ዝሰርሖ ዘሎ እንዳገበርና ናይ ብሓቂ ክንዛዝማ ከም ዘለና ሕጂ እንድሕር ደኣ እዚኣ ትርፍ ኢላትና ናይ ብሓቂ ቁርጥ ኣቢልና እንድሕር ደኣ ቁራፅ ሓሳብ ገርና ገዲፍናያ ግን ንቐፃሊ ዝዝክራ ስለ ዘየለ ሕጂ እውን እዛ ተሪፋትና ዘላ ልክዕ እቲ ግቡእ ናታ ጌርና ክንዛዝመላ ከም ዘለና ነታ ማርያም ዓደይ ከማ ንሕና ወፊርና ንኣቱ ኣለና። ከማና ዝመሰለ የለን፣ ትሕልወና ኣላ። ሕጂ ግን ኩላህና ኣብዚኣ ዝሓውና የብል ኣሎ። ኩላህና ከዓ ሸር ኢልና ናብ ኩሉ ኩርናዓት ዓለም ዘሎ ኣሕዋትና ንንገር፣ ንኮሚተ ጥራሕ ኣይንሃቦ እቲ ጉዳይና ማለት እንዳበልኩ ዘረባይ ዓፁ። የቐንየለይ። ሓራይ ፅቡቕ። ሕጂ እንታይ ይመስልኩም? ሓፈሻዊ ንሕና ካብ ዝኾነ ሰብ ክንበልፅ ኣይንኽእልን። እታ ሒዝናያ ዘለና ግን ኩልና ልክዕ ከምዛ ንብረት ናትና ሒዝና ኣብታ መፈፀምታ ንኸነብፅሓ ዝብል እዚ በረቐ ኣምፂእዎ ዘሎ ሕሳብ ናይ ነዊሕ ፃዕሪ ማለት እዩ። ብዓቕሙ በታ ሰሪሕዋ ዘሎ ሲ ዓብዪ ኣበርክቶ እያ ማለት እዩ። እዛ ኣበርክቶ እዚኣ ንኣና ነዞም ኣብ እስራኤል ዘለና ዘይኮና ንኩሉ ህዝቢ ዓለም ዘሎ ወዲ ደቂ ሌፋ እያ ትምልከት ማለት እዩ። ሕጂ እዛ ንሕና ንብላ ከዓ እዞም ኮሚተ ብዓዲ ዘለዉ ዓዲ ቀይሕ ወፂኦም ትማሊ ምሸት ረኺቦምና ማለት እዩ። ልኢኽኩምና ኢኹም። ልክዕ ምስቲ ክባሬ ዘሎ ዕዳጋ ላዕሊ ተወንጪፉ እቲ ብኮንትራት ዝብል ኣይትሕሰብዎ ኢሎም 3 ሚልዮንን ፈረቓን ኢሎምና እዮም ተመሊሶም። እታ ተሪፋ ዘላ ንእሽተይ ንሕና ክንሕግዘኩም ብዓቕምናን ብጉልበትናን እተን ናይ 600,000 ትብል ንሳ እያ ትሓይሽ። በቱ ናትና ሓሳብ ኣብኣ እዩ ዘሎ ሕሳብና። ተኽረም እንተኢልኩማ تعال، تعال، تعال. أنا بدي أقول.